ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ እዩ ኮይንካ። መንእሰይ ቃልሲ መንእሰይ ሓድሽ ወለዶ መንእሰይ ወኸላ ዳንኬራ ገዛኢ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብቱ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ። ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ኣብ ዝሓለፈ ግዜ ምስ ተጋዳላይ ተኸስተ ኣባይ ወደባይ ኣብ ዛንታ ቃልሱ ንናጽነት ዘተኮረ ክልተ ክፋላት ናይ ቃለ መሕትት ምቕራብና ዝዝከር እዩ። ሎሚ ድማ ሳልሳይ ክፋሉ እንሆ። ሰናይ ምክትታል። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብቱ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ እዩ ኮይንካ። መንእሰይ ቃልሲ መንእሰይ ሓድሽ ወለዶ መንእሰይ ወኸላ ዳንኬራ ገዛኢ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብቱ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ። ሓደ ሓደ ግዜ ኦፕሬተር ናይ ሓይሊ ይኹን ዋላ ልዕሊኡ ክስውኡ ከለዉ እቶም ብፍላይ ካቶም መራሕቲ ማለት እዩ፣ ናይ ቦጦሎኒ ይኹን ናይ ሓይሊ ይኹን መራሒ ክስዋእ ከሎ ኣብ መወሃዲ ይኣትዉ እዮም። እወ፣ ከምኡ ሓላፍነት ጓኒፍካ ዶ ፈልጥ? ብዙሕ ግዜ፣ እወ፣ ብዙሕ ግዜ ከምኡ የጋጥመካ እዩ። ስለምንታይ መሲልካ? ኩሉ ግዜ ንኣብነት ባሕሪ ነጋሽ ክጅምር ከሎ ተማም ገይሩ ጸላኢ ኣሽኪዕና ሽዑ። እዛ ናይ ግንባር ሓልሓል ለፍረሳ ጸላኢ። ምናልባት ካብተን ብወገን ጸላኢ ኮንካ ክትሪኣ ከለኻ ሲ፣ ካብተን ጸላኢ ዝተዓወተለን ስርሒታት ሓንቲ ኮይና እያ ትስምዓኒ። ሽዑ ባረንቱ ምስ ሓዛ ጸላኢ፣ ባረንቱ ምስ ተቋጸራ ሲ፣ ድምፂ ሓፋሽ እንታይ ኢለና፣ ሓንቲ ሓተታ ወፂኣ ነይራ ድምፂ ሓፋሽ። እዛ ደርፊ ናይ ወዲ ትኹል እውን ካብኣ ተበገሰት ኮይና እያ ትስምዓኒ። እዛ ኣብ ቢንቢና ናብ ኩልኩ ኣይተመልሱን ምስ ተላእኩ ገለ ትብል ምሻላ። ሕጂ ኣብ መንጎ ፈኸራ ኣለዋ እንድሕር ሪኢኻ። ሕጂ እውን ዓጀፍጀፍ ትብል ኣላ። እዋ፣ ሕጂ እውን ላዕለዋይ ኢድ ናትና እዩ ትብል ኣላ እታ። ሽዓ ህዝባዊ ግንባር እንታይ ገይሮም ነይሮም? ጸላኢ ባረንቱ ምስ ተቋጸራ ሲ፣ ወይኒ እንታይ ኢላ? ሓየት ህዝባዊ ሰራዊትና ባረንቱን ከባቢኣን ገዲፍዎ ኣሎ ገለ ኢላ። ሓየት ህዝባዊ ሰራዊትና ኢላ ምጀመረት፣ እዋ። እንታይ ክትብል ኢኻ ትብል ተረኣኻስ ኣንሳሒብና ኮይና። ኣንሳሒብና። እዋ። ሕጂ ሰብ ተሰሚዕዎ ብዘይመጠን ማለት እዩ። እቲ ሓየት ዶ የንሳሕብ ኢልኩም? ሓየት ዶ የንሳሕብ ኢልኩም? እወ፣ ክሳይ እንድዩ። ከምኡ ዓይነት ቃል ክትጥቀም ከለኻ ሲ፣ ንዓወታት። ሕጂ ድምፂ ሓፋሽ ኩሎ ሰብ ሰዓት 6 ቅድሚ ድፋዕ ምእታው ገለ ኩሎ ሓይሊ ምልእቲ ሓንቲ ሬድዮ ከዓ ስለ ዝነበረትና ኩሉ ተኣኪቡ እዩ ዝሰምዓ። ሕጂ ሓየት ህዝባዊ ሰራዊትና ገለ ምሰለት፣ ኣንሳሒቡ ምሰለት፣ ባ፣ ኣይተወርደልካን እያ መቸም። ሕጂ ሰብ ተሰሚዕዎ ነይሩ፣ ግን እቲ ንቡር ህይወትና ይቕጽል ነይሩ። ሕጂ ጋንታታት ናይ ደቂ ኣንስትዮ ኩዕሶ ጸወታ እግሪ፣ ናይ ደቂ ተባዕትዮ ገለ ተባሂሉ ስፖርት ኣብ ባህሊ ኣብ ገለ ንሰርሕ ነይርና። ሕጂ እቲ ናይ ስፖርት መዓልቲ ሲ፣ እተን ጋንታታት ሓንቲ ሓይሊ ናይ 31 ናይ ምስ መን እያ ትጻወት ነይራስ፣ እተን ኣዋልድ ናይ ደቂ ኣንስትዮ እዩ። ነታ ሓንቲ ሓይሊ በቃ መዓት ጎላት ኣእትየናላ። ሕጂ መኣዛ ይሳቕ ዝብላ ኣላ፣ ጠጭ ንብላ፣ ኣብ ጎዳይፍ ኣላ። ንሳ ከዓ ቦርቴረ ናይተን መራሒት መስርዕ ነይራ፣ መራሒ መስርዕ እያ ነይራ ሽዑ። ናይተን ሓንቲ ሓይልስ ቦርቴረ እያ ነይራ። ሕጂ፣ እዋ፣ ማኖ ሒዘን እትየን። ኣብቲ ኣርየር ጎለስ እንታይ ሽሙ ማኖ ሒዘን። ሕጂ ነታ ቦርቴረ ንዕ ቅልዕያ ኢለና ንጠጭ ማለት እዩ። ንሳ ከዓ መፅያ ኩዕሶ ተኸይለናላ። ሽው ኢላ መፅያ ነታ ኩዕሶ ክንዲ ትቐልዓ ስሒታታ። እቲ ጫማኣ ኸይዱ። እታ ኩዕሶ ከዓ ጠጠው ኢላ። ሕጂ እንታይ ኢሎም ጨርቃን ኣብ ሙሉእ ዓለምሲ ሓደ ተፃዋታይ ኩዕሶ ኩዕሶ ብጠጠዋ ዝሰሓታስ ንመጀመርያ ግዜ ኣብዛ ሓይሊ እዚኣ ተራእያ ገለ ኢሎም ይጨርቁላ ነይሮም። ሕጂ ዳሕራይ ከምኡ ኢሎም እንዳጨረቀሎም ከለውስ እንታይ ኢሎም እቲኦም? ነታ ሓተታ ናይ ድምፂ ሓፋሽ ሰሚዖም ከም ድምፂ ሓፋሽ ሽዑ ላዕለዋይ ኢድ ናትና ኢላ እንታይ ሽሙ ገይራ ነይራ። ሕጂ እውን ላዕለዋይ ኢድ ናትና ኢላ ሓንቲ ሓተታ ኣውፅያ ነይራ። እቲኦም ዝኹሉ ጎል ኣትዎም ከለዉ እዚ፣ ሕጂ እውን ላዕለዋይ ኢድ ናትና እዩ ኢሎም። እቲኦም ከተሎም ላዕለዋይ እግሪ ዝባዳ ናህና ኢሎም። ሕጂ ላዕለዋይ እግሪ። እወ፣ ኩዕሶ ብእግሪ እያ ዝፅወትና። ሕጂ ከምዚታት ተዋዛይ ነይሩ። ብዝኾነ ሽዑ እታ ናይ ኩነታት ከተጋጥመና ከላ ናይ ባሕሪ ነጋሽ እንታይ ኣጋጢሙካ እንዲኻ ኢልካ ንዓንተ ወይ? ንሕና እንዳ ቆልቋል ገለ ትበሃል ተር ኢልካ እቲ ክሳብ 47 ድኸይድ ንጸጋም፣ ንየማን ከዓ ክሳብ ከባቢ ደብረ ሳላ ድኸይድ ድፋዕ እዩ ነይርና። ሕጂ ጸላኢ እንታይ ይገብር? ሓበሬታ ንሕና ነሕልፎ ነይርና። ናይ ዋርድያ ጸብጻብ ይበሃል ኣሎ፣ መዓልታዊ ተሕልፎ ናይ ጸላእ ምንቅስቃስ ገለ መለ። ሓደ ኣድጊ ኣትዩ፣ ሓንቲ ማኪና ጽዕነት ሒዛ ወፅያ፣ ከምዚ ኣትያ፣ ሰራዊት ከምዚ ኢሉ ተንቀሳቒሱ ገለ ኢልካ ተሕልፎ መልእኽትታት ኣሎ። ሕጂ ናይ እቲ ዝካየድ ነበረ ምንቅስቃስ ናይ ጸላኢ ካብ ብጨለማ ሲ ንደብረ ሳላ ገጹ ንምዕራብ ሸነኽ ድኸይድ ተር ዝበለ ሰራዊት ነይሩ። ዳሕራይ እዋ ጸላኢ ምንቅስቃስ ኣብ ሰላሕታ እዚ በዓል ቤሩት ገለ ድበሃል ድፋዕ ከሎ ጸላኢ ብቅድሚት እንዳተዋግኡ ከለዉ እቲ ግንባር ብ47 ብደብረ ሳላን ተጠውዩ ብድሕሪኦም መጺኡ እቲ ግንባር ኣፍሪስዎ። ሕጂ እዚኣ ከዓ ከም ናይ ሰላሕታ ከይተጋጥመና ድብል ጥርጥራ ነይሩ መስለኒ። ብምሉእ ናብ ብርጌድ ምሉእ ዝኸውን ኣሃዱ ንመን ሽሙ ኸይድና? ንደብረ ሳላ ገጽና ኸይድና። ደብረ ሳላ ሕጂ ርብዓ ዋን ድበሃል ኣሎ ምስ ደብረ ሳላ ደሳግረካ። ናብ ደብረ ሳላ ትጽጋዕ ከዓኒ ሰቐላ ትበሃል ጎቦ ኣላ። ሕጂ ንሕና እታ ኮዳይ ትበሃል ጫፍ ቦታ ምስ በጻሕና ሰባት ሰዲድኩም ነታ ሰቐላ እውን ሓዝዋ ትብል ለይቲ መልእኽቲ ትመጸና። ሰዓት 9፣ ሰዓት 10 ኣቢሉ ማለት እዩ። ሕጂ ጸላእስ ኦረዲስ ክመጸና እዩ ድብል ግምት ኣለና ማለት እዩ። ከምኡ ኢልና እንዳተደለና ከለና ሰብ ከዓ ኩሉ ነፍሲ ወከፍ ሰብ ቀልጢፉ ድፋዕ ስራሕ ተባሂሉ ድፋዕ እንደገለ እንዳሰራሕና ከለና በቲ ድገደፍናዮ ጸጋማይ ሸነኽ ግንባር ሓዊ ዝኾነ ደብዳብ ይጅምር። ሰዓት 1 ናይ ለይቲ ማለት እዩ። ሕጂ ኣነ ተረኛ ነይረ ሽዑ። ረድዮ ምስ ከፈትኩ ባድመ እያ ነይራ መጸውዒትና። መን ኢኻ ብለኒ፣ ቻይና ኮይኑ ይስምዓኒ ሕጂ ባር ኣርወ ስለ ዝነበረ ባድመ ይብሎ። ዝሓዝካ ሒዝካ ጥብ ኢል ቀጥታ መርከብና ትኣቱ ብለኒ። ካብኡ ካብ ደብረ ሰላስ ንመርከብና ማለት እዩ። ጠገለ ይብሉ እቲ መገዲ። ሕጂ ወዲ ሃለቃ ብርሃነ ስምኦን ነይሩ መራሒ ኢሉ ወዲ ሃለቃ ተስእ ብሎ ኣለኹ። ከይተበራበረ ከሎ እሱ ረድዮ ከይሓዘ፣ "ውይ፣ ተጻዊተናልና እንድየን" ኢሉ ብኣ ከሎ ተረዲኣቶ ማለት እዩ። ሕጂ ካብኡ ያላ ጉየ ተባሂሉ ኣነ ላምፓዲና ሒዘ ዝመርሕ ነይረ። ወዲ ሃለቃ ደንጒኻኒ ኢሉ ነዛ ላምፓዲና ምንጥል ኣቢሉ 3 ሜትሮ ከማን ኣይከደን ካባይ። ብግስ ምስ በለ ተመን ረግጽ ካእሱ። ተመን ረጊጹ ኣብዛ ፈርሲ ዳንግኡ ጸጋማይቲ እግሩ ኣብኣ ነኽሶ። ዋ፣ ተመን ነኺስኒ ብለኒ። ኣነ ሃነ ጸላ ቀዲደ ይሽፍነሉ። ይሽፍነሉ ተጸበያ ፋኑስ ዕቑባይ ንብል ሓኪም ነይራ። ሕጂ ጀርመን ተቐመጥ ኣላ። ፋኑስ ክሳዕ ትመጸካ ተጸበ ብሎ። ጸሊም እዩ ከዓ ተመን ገለ ብለኒ። ኣብዛ እተን ኣሰር ናይ ንካስ ኣብዛ እግሩ ርእየን ልዕሊ ኢለ ከምታ ተምሃርናያ ማለት ናይ ኣጋር ሓኪም ይኣስረሉ። ኮፍ ኢልካ ጽናሕያ ብሎ። በቃ ጉየ እስኻ ብለኒ። ረድዮ ሒዘ ኣነ ጎይ ማለት እዩ። ማለት ዝሓዝካ ሒዝካ ኣርክብ እዩ ተባሂሉ ነይሩ። ሕጂ ወዲ ሃለቃ በቲ ኩነታት ስለ ዘይቀሰነ ኣክንዲ ኮፍ ኢሉ ዝጽበያ ብጉያ መጺኡ እንደገና የርክበና። ከርክበናን ክወድቕን ከምዚ ሓንቲ ብኣ ከሎ ፌን ትኸውን። ኣብ ሃተፍተፍ እቲ መርዚ እቲ መርዚ እንታይ ሽሙ ኮይኑ? ተዘሪኡ። ደየለ ኩነታት ክዛረብ ይጅምር። በልዎ፣ ኣቲናየን ኣለና፣ ገለ መለ፣ ገለ ኢሉስ ኣብኡ ከም ዝበጽሐ ገይሩ ገሚትዎ። ኣብኣ ከሎ ወድቕ፣ ንሕና ክልተ ሰባት ገዲፍናሉ ንቕጽል ማለት እዩ። ንቕጽል፣ ብድሕሪኡ ዝብለካ ዘለኹ ንኣቱ በታ ናይ ሕጂ ክሳዕ እዚ ኩሉ ኩነታት ረድዮ ባዕለይ ሒዘ ነይረ ማለት እዩ። ማለት ተሓበርክዎ እንዳገበርኩ ሲ ትኽ ኢልና በታ ናይ ዒላ ድሪስ ኣይትፈልጦን ኢኻ እምበር፣ ብኣ ጌርካ ንመርከብና ትወስድ ሳላ ጥርጥር እዚ ናብኣ ክንከይድ ንብገስ፣ ኣብኣ ሽዑ ሓደ ሰብ ወዲቑ ጸንሓኒ። ናህና ካብዛ ብየማናይ ሸነኽሲ ካብ እግሩ ክሳብ ርእሱ ቡምባ ኢድ ሃሪምዎ ንጥርጣርን ገለን ካብቲ ድፋዕ ምስ ወፀ ኪድ ንሕክምና ምስ በልዎ ደኺሙ ኣብ ወዲቑ ጸንሓኒ። ተረኣኽዎስ ዝፈልጦ ሰብ ከዓ እሱ። ፍስሃየ ገረወልዱ እዩ ዝበሃል። ምሳና ድወፀ ወዲ ዓዲ ቀሺ እዩ። ክንወፅእ ከለና ቀያሕቲ ዕምባባ ገለስ ብሓንሳእ ካብ ቤት ትምህርቲ ሰውራ ከዓ ብሓንሳብ ተወዛዕና ማለት እዩ። እዋ። ኢሂታ ተበልክዎስ እቲ ቦታ ሒዘ እየን ገለ ብለኒ፣ እሞ ምሳኹም ክሃጅም እየ ከዓ ብለና። ቧዕ። ከምዚ ኢልካ ደኣ ናበይ ክትሃጅም? ንዓስኻ በዚኣ ጌርካ ንሸጋልኻ ውረድ ብሎ ንዑ። እታ ቦታ ግን ሕብረኒ፣ መርከብና ሒዘንኦ ከም ዘለዋ ገለ ብለኒ። ንሕና በታ ተሓበርናያ ተኸድና፣ ብክልቲኡ ሩባ መፅአን ንዓና ከዓ ይኽብባና ማለት እዩ። ኢድኩም ሃቡ ገለ ንበሃል። ኢድኩም ሃቡ ተባሂልና፣ ንሕና ጥሒስና ንወፅእ፣ ሃብቶም ዝበሃል ማኙ ሰብ ኣተርፈና፣ ከም ብሓድሽ ኣብኡ ድፋዕ ሒዝና ንከላኸል ማለት እዩ። ክሳብ ሕጂ እዚ ኩሉ ኣነ ረድዮ ሒዘ እከላኸል ነይረ። ዳሕራይ መራሕ ጋንታ ነይሩ፣ ወዲ ጽገ ንብሎ፣ እታ ረድዮ ንሱ ሒዛ ማለት እዩ። እሱ እዩ ከም መራሕ ሓይሊ ኮይኑ ዘገልግል፣ ምስኡ ኸ ይቕጽል ማለት እዩ። ሕጂስ ከምዚታት የጋጥመካ እዩ ብዙሕ ነገር። ሕጂ ናይ ወዲ ሃለቃ ሲ ካብ ኣምጻኻያ እታ ታሪኽ፣ እዚ ብርሃነ ስምኦን እዩ ዝበሃል። ጽቡቕ ፍቕሪ ነይርና መቸም ኣብቲ ኣሃዱ። ሸዓ በዛ ናይ ተመን ኩነታት ተሰዊኡ፣ ሰበይቱ ቀቅድሚ እታ ኩነታት መጽያ ነይራ። ሕጂ ርግጸኛ ኣይኮንኩን፣ እቲ ቆልዓ ሽዑ ተወሊዱ ድዩ ነይሩ ኣይወለደን ኣይፈለጥኩን። ግን ወዲ ሃለቃ ሓደ ቆልዓ ከም ዝወለደ እሰምዕ ማለት እዩ ድሕሪ መስዋእቱ። ሕጂ ዝቐረባ መዓልታት ብቴሌፎን ተራኺብና ምስኡ ዮራን ዝበሃል ከረን ዝቕመጥ ኣሎ ማለት እዩ ወዱ። እታ ኣዲኡ እውን፣ ጀሪካን ኢና ንብላ፣ ጥዕና ይብላን ገለ ኢልኒ። በል ደሓን ናብ ዝኾነ ኣስመራ ዝመጻኻሉ እዋን ንራኸብ ንኽእል ኢና፣ ንፋለጥ ኢና ብታሪኽ ኢለዮ። ተሚሳ ተጋጥመና እዩ ማለት እዩ። ሕጂ ፈሊጥካ ማለት ድዩ ዋላ ሽዑ? ከም ዝወለደ ሕጂ ዲኻ ፈሊጥካ ዋላ ኣብ ሜዳ ከለኻ? ምስ ተሰውአ ፈሊጠ። ምስ ተሰውአ ፈሊጥካ። ምስ ተሰውአ ወዲ ሃለቃ ድሕሪኡ እቲ ዕላልሲ ነይርዎ ኣለዎ ቆልዓ ገለ መለ ገለ ዝብል ዕላል መፅዩ። ሓራይ ከዓ ይሓተሉ ነይረ። ድሕሪ ናፅነት ብፍላይ ይሓተሉ ነይረ። ሓደ ፈላሲ ነይሩ። በዛ ቤት ገርግሽ ጌርና እዛ እንዳ ስላሴ ምስ ኣተናሲ ኣብዚ ናይ እዛ ሓዝሓዝ ዘላ ቤተክርስትያን ኣብኣ ምስ ኣተናስ ሓደ ፈላሲ መፂኡሲ ከምዚ እንታይ ናይ ምንታይ ኣጋጣሚ እንድዒ ይርዳእንን እዩ። ሓደ ብርሃነ ዓማ ንብሎ ነይሩ ሕጦሎኒ ምሳና ዘፍጣጣ ንብሎ። ንዓስኪ ዝወደ ኢሉስ ካብ መስርዕ ኣውፂእኒ። ብርሃነ ስምኦን ወዲ ሃለቃ ዝብልዎ ሲ ትፈልጦ ዶ ኢሉኒ። እምቧ ሕጂ ንዓማ ነግሮ ኣነ ኸ እንታይ ጥንቆላ ድዩ ዋላ እንታይ ከምዚ ኢሉኒ ሰብኣይ ተበልኮ ብኸረን ኣሎ መፅእ ኣሎ ኢለዮ። ብኸምኣ ተፈላለና ማለት። መዓስ እዩ እዚ ሕጂ? ሽዑ ዕለት 24 ጉንበት። ምስ ኣተኹም? ሸዓ ምስ ኣተና ሸዓ መዓልቲ ትብለካ ኣለኹ። ኣብዚ ሕጂ እዛ ቴሌቪዥን ክረአ ምሻሎ እዚ ሰብ መሬት እንዳሰዓመ ክቕበለካ ከሎ ገለገለ እሳ ክሪኣ ከሎ ሕጂ በቃ ከም ገለ እያ ትገብረኒ። ብቐጥታ ሓቲተካ እሱ ግን ብቐጥታ ከምዚ ሕጂ ሲ ንዓይ ወዲ ሓወይ ኢልኒ ሽዑ እቲ ሰብኣይ። ሕጂ ሽዑ ዓብ ሰብኣይ ነይሩ ብህይወት ዘሎ ይመስለንን ግን ብሓፈሻ እቲ ፋሚሊ ግን ሓተሉ እየ እንታይ ኣሎ ገለ መለስ ብወረ ማለት እዩ። ሕጂ ቴሌፎኑ ሓቲተ ሓቲተ ናይቲ ወዲ ረኺበ ናይ ዮራን እየ ዝበሃል። ዮራን መን ትበሃል ኢለዮ። ዮራን ብርሃነ ስምኦን ኢሉኒ። በላእነ ንስኻን ከዓ ብታሪክ ንፋለጥ ኢና ገለ ኢለዮ። ኣይተራኸብናን ብኣካል ክሳዕ ሕጂ። ከረን ከም ዘሎ ግን ፈሊጠ። ብቴሌፎን። ኣብ ሰብኣይ ኮይኑ ኣሎ ንባዕሉ ማለት እዩ። እዎ፣ እንታይ ዛረብ? ናይ 40 ዓመት ኢና ዛረብ ዘለና። ቅድሚ 40 ዓመታት እዎ። ተሰነይ ሓራ ወፅያ። ተተኳሲ ወዲኡ ነይሩ። ብፍላይ ኣብ ኩሉ ናይ ዓበይቲ ናይ መካናይዝድ፣ እዎ። ተተኳሲ ምስኡ እውን ናይ ጥያየት እውን ንኣሽቱ፣ ህዝባዊ ግንባር ሲ ዳርጋ ፀንቂቑ እዩ ነይሩ። ንኸተማ ተሰነይ ከዓ ኣጥቂዕዋ 84። እዎ። እስከ ከመይ ነይሩ እቲ ኩነታት? ኣብኡ ከዓ ተሳቲፍና ኢልካ ንዓንተ ወይ እሞ እስከ ከመይ ነይሩ? እዎ፣ 84 ተሰነይ ክሳብ ኣብታ ከባቢ ተሰነይ ንበፅሕ ንና ኣፍልጦ ኣይነበረናን፣ ግን ሓደ ስርሒት ክንገብር ንኸይድ ከም ዘለና ግን ንፈልጥ ነርና። ኣብ ከርከበት ታዕሊም ጌርና ማለት እዩ። ምስ ታንክታት ገለገለ ተዋሂድና ሲ ከምዚ ቅዲ ሑፃ ገለ ዓይነት ማለት እዩ። ኣብኡ ልምምድ ጌርና ነርና። ዳሕራይ ተሰነይ ሰንበት መዓልቲ እያ ነይራ። ከይድና ተፀጊዕና ንሕና ብሰሜናዊ ምብራቕ ሸነኽ ብምብራቕ እንደሎ እዩ ተዋሂብልና ማለት እዩ። ሕጂ ግዜ እውን ኣይወሰደልናን። ሽዑ እቲ ቦታ ሃንደበት ስለ ዝኾነ ፀላእ እውን፣ ከምኡ ምድላዋት ኣይነበረን ኮይኑ ስምዓኒ። ቀልጢፍና ኢና እቲ ቦታ ተቋፂርና እቲ ቀዳማይ ድፋዕ። ዳሕራይ ናብኡ እንዳተፀጋዕና ከለና ሲ ድምፂ ከበሮ ንሰምዕ ነርና። ከምዚ ዋጭዋጭታ ገለመለ ገለ ንሰምዕ ነርና። ዳሕራይ ኣብኡ እቲ ኲናት ምስ ተጀመረ ብሸነኽ ኤርፖርት ዝነበሩ ፅቡቅ ሰጊሞም፣ ንሕና እውን ፅቡቅ ሰጊምና በቲ ዝብለካ ዘለኹ ቦታታት፣ እተን ኣብ በረኽቲ ቦታታት ምስ ተቆፃፀርና፣ ፎርቶ ገለ ብትሕቴና ክትረኣየና ጀሚራ። ግዜ ይወሰደልናን። ሓንቲ ትገርመኒ ነገር ንምስሓቅ ግን ናይ እታ ነፋሪት ኣብኡ ነበረት ተባላሸወት እያ። ሕጂ እቶም ወታደራት ዓቕሎም ናይ ዓቕሊ ፅበት ናብታ ነፋሪት ገሊኦም ክድይቡ ጀሚሮም ከም ድፋዕ ክጥቀሙላ። እቶም ተጋደልቲ ከዓ በቃ ትኸይድ ኣላ ረድዮ ሽዑ ዋጭዋጭ እዩ በቃ። እታ ነፋሪት ከይከደት ከላ በላ ዶ በላ ገለ በላ ኣርቢጂ ጌርካ ፎፍ ኣብለላ በቃ ነዛ ነፋሪት። ዝተባላሸወት እያ እሳ ግን ናይ ቀደም እያ። እሞ ነፋሪት ከማን ርኢና ደይ ንፈልጥ ጠጠው ኢላ። እታ ነፋሪት ከዓ ተባላሸወት እያ። ዳሕራይ ተረኣኻስ እተን ኣምሓራ እውን ካብኡ ወወሪደን ክሃድማ ፈቲነን ገለመለ። መቸም ናይ ተሰነይ ኩነታት እታ ትገርመኒ ነገር እቲ ቦታ ምስ ተቆፃፀርናዮ ከም ዝኾነ መጥቃዕቲ እሞ ሕሰባ እታ ቦታ ምስ ተቆፃፀርናዮ ግን ቀንዲ ሽግር ናይ ህዝባዊ ግንባር ዝነበረ ናይ ተተኳሲ ኮይኑ እዩ ዝስምዓኒ። ምክንያቱ ሻድሻይ ወራር ብምሉእ ሓሊፉ ብዘይ ናይ ክስታይ ማለት እዩ። ካብ ዕጥቅኻ እዩ ነይሩ እቲ ኲናት። እንደገና ሰላሕታ ብምሉእ ካብ ዕጥቅኻ እዩ ነይሩ። እቲ ናይ ዝብለካ ዘለኹ መለብሶ ክትሓዝ ዝተፈተነ እውን ኣይሰለጠን፣ ፈሺሉ እዩ። ሕጂ ናይ ተሰነይ ዝተወሰደ ስጉምቲ ኣነ ዝከረንስ ብሬን ፒከይሲ ጥይት ተሳኢንወን ብሬን እንግሊዝ መፂና ነይሩ። ናይ ቀደም ናይ ካልኣይ ኲናት ዓለም ገለ እኮ እዩ እቲ ብረት። ሕጂ፣ ኣብ መንጎ ኲናት ከለና እውን ተጠንቀቑ፣ ጠያይት ተጠንቀቑ፣ ገለገለ ድብል መልእኽትታት ሓበሬታታት መፀና ነይሩ። ኣይተህልኹ። ኣይተህልኽዎ ማለት ሲ ጥንቃቐ ግበሩ፣ ገለ ስመፅእ ሕጂ ድኻማት ከም ዝነበረ ሲ ርዳእካ እዩ። ሕፅረት ናይ ነዳዲ ከም ነበረ፣ እዚ ናይ ተተኳሲ ከም ነበረስ ርዳእካ እዩ ማለት እዩ። ብዝኾነ ተሰነይ ምስ ሓዝና እንታይ ኢኻ ትብሎ? እዚ ስንዒ ባህሪ እውን ሓደ ሓደ ግዜስ ብጣዕሚ እዩ ዝተሓጋገዘካ። ሽዑ ሰዓት 9 ሰዓት 10 ምስ ኮነስ በዚ መፂ ዘይተባሃለ ጣቓ ነዛ ከተማ ሽፍን ኣቢልዋ። ንተሰነይ? እንተሰነይዎ። ነፈርቲ መፅአን ክትኩሳ ጀሚረን ነይረን፣ ግን ዋላ ሓንቲ ከየድምዓ ጣቓ ምስ ኮነ፣ በቃ ርኢት ተበልካ ከዓ በዓል ወዲ ተኽልያ ዝበሃል ኣሎ። ሕጂ እዚ ናይ ዞባ ደቡብ ፖሊስ ዘሎ ዘምኪኤል፣ ኮሎኔል ዘምኪኤል ተኽልያ፣ እሱ ሽዑ መራሒ ሓይሊ እዩ ነይሩ። እቲ ኤምዳድ ባዕሉ ንሳቶም እዮም ረኺቦሞ ኣብ እቲ ናይ ፀላኢ ማለት እዩ። በቃ ህዝባዊ ግንባር ተዓዊቱ፣ ብቐትሪ ከይተረፈ መካይን ንብረት ኣግዒዘን፣ ብቐትሪ ከይተረፈ። ወርሒ ሙሉእ ተጓሪቱ ንብረት። ታንክታትና ኩለን ሙሉእ ዕጥቂ ዓጢቐን፣ ቦምባታተን ዘሎ፣ ጠያይተን ዘሎ ማለት እዩ። ሕጂ ናይ ተሰነይሲ ብዙሕ ፍጻሜታት ኣለዋ። ዳሕራይ ንሕና ምስቶም ዓሊ ግድር ቀጺሎም ጎልጅ ዝኣተና ኢና። ምሸት ዓሊ ግድር ሒዝና ንጽባሒቱ፣ ኣብ መገዲ ውዒልና ናይ ከናለ ናይ ሩባ ኣሎ፣ ናይ እቲ ናይ ጀራዲን ገለ ዝነበረ ኣብኡ ሓዙ ተባሂልና ለይቲ እዩ። ኣብኡ ምስ ሓዝና ምሸት ድምፂ ናይ ሞተረ ናይ ታንክ ንሰምዕ። ሰዓት 10 ገለ ኸውን። ወይለ እሞ ከም ብሓድሽ ዳግመ ምውዳብ ገይረንሲ ክጥቃዕን ተባሂሉ ብምሉኡ ሰብ ኣብቲ ከናለ ሒዙ። በዓል ኣርቢጂ፣ ኣርቢጂ ዘሎ ገለ ዘሎ ተዳሎ ጥራይ ተባሂሉ። ተረኣኻ እዛ ድምፂ ደይ ትኸይድ። ተረኣኻ ስኢላ ትቕፅል። ዋ። እሞ ሰባት ንስደ ዘላ ባህል። ዋጭ ዋጭ ኮይኑ ንሕና ሓቢርናዮም ንእንዳ ብርጌድን ገለን በቃ። ከምዚ ኢሉ ፀላእ እንቀሳቐስ ኣሎ ኢልና። ዋ። ዳሕራይ እሞ ሰባት ንስደ ዘላ ተባሂሉ በዓል ሃለቃ ሰመረ ሕጂ ኣሎ ብህይወት ሃለቃ ሰመረ በዚ እምኒ ጸሊም እንዲ ገለ ኣሎ ይቕመጥ። ሰመረ ፍስሃየ ዝበሃል። መራሕ መስርዕ ነይሩ መስለኒ ሽዑ ተለይ ተጋግየ። ሕጂ ከይዶም ተፈተሽዋስ ስኢላ ራን ራን ትብል። በይና። በይና። ተረኣኻስ ሰብ ዘይብላ። ሃሎ፣ ብረድዮና ንረኸቦ። ኢታ፣ ተቆጻጺረ ኣለኹ። ዋ፣ ራን እንዳበለት፣ ዋ። እዚ ኩሉ ሰብ ግፍጥ ኢሉ ናብኣ ኸይድ። ተረኣኻ ሰብ ዘይብላ ስኢላ ጥራይ ራን ራን ትብል እዛ ታንኪ። ወይለ፣ እንታይ ደኣ በሃል እዚ ኢልና መወዳእትኡስ ካብዚ ኩሉ ሰብ ግን ንገርመካ እዚ ካብዛ ቦታ ለምዕስ ዋላ ሓንቲ ኣንፈት ናይ ክሳይ ደይብሉ ደይብልና። ናይ መኪና ነገር ስ ድፈልጥ ደይብልና። ባዕላ ነዳዲ ወዲኣ ድያ ንፋስ ስሒባ መቸም ትጠፍእ። ደው ኢላ። እዎ፣ ዳሕራይ እንዳ 74 ነይሮም ንዖም ረድዮ ጌርና ንነግሮም። እሶም ከዓ ታንኮም ሒዞም መጾም፣ ዓሪ ኣቢሎም ታንኪ ብዘይ ክሳራ ሒዞማ ኸዱ ማለት እዩ። መን እዩ ገዲፍዋ ኣይተፈልጠን፣ ጸላኢ ገዲፍዋ ኸይዱ። ጸላኢ ገዲፍዋ፣ ናይ ጸላኢ ምዃና ፍልጥቲ እንድያ፣ ግን ሲ ኣበይ ኣሎ እቲ ዘተስኣ፣ ናበይ ከይደ፣ ናበይ ኣብ ዘለዋ? ከመይ ኩነታት እያ ተገዲፋ ድፍለጥ የለን። የለን። ዳሕራይ ንጎሊጅ ንቕጽል፣ ቅድሚ ጎሊጅ ምብጻሕና ሓንቲ ንእሽተይ ኩጀት ኣላ። ሕጂ ንሕና ማካይን ኣለዋና፣ ኣምፊብያን ኣለዋና፣ ገለ ኣለዋና፣ እንዳኸና ከለና 10 ኮና ወተሃደራት ካብቲ ጎቦ ሽው ኢለን መጻ ናባና። ብጾተን መሲልወን እዩ። ርኢት ተበልካስ ሻዕብያ ኮይና ንጸንሐን። ሓደ ካብኦም ነብሱ ቀትል ካብቶም ወተሃደራት። ዋ፣ እሂታ ተበልካስ ንሕና ደኣ ተኹሲ ምስ ገደፈት ሻዕብያ ሲ ታንክና ኣልዒልና እንዲና ተበላሽያና ነይራስ ፈቲና ፈቲና ምስ ተሰኣትልና ሲ ታንክና ሒዝና ክንከይድ ኢና ሓሲብና ነይርና ናብ ዝጠዓመና። እቲ ለይቲ ዘተሳእናያ ታንክስ ንሕና ኢና ኢሎም ማለት እዩ። ነታ ዝገደፍዋ። ነታ ዝገደፍዋ ታንክኹም ዝበሉ ዋናታት ተረኺቦም። ዋናታት ተረኺባ ተባሂሉ። ተማሪኾም ድዮም? እሶም ዶ? እዎ። እዋ፣ እንታይ ደኣ ክገብሩ? ትሕቲ ባዕሎም እንድዮም መጺኦም። እሶም ሕጂ ብጾቶም ይመሲሎም፣ ግን ኣብኡ ከለዉ ተማሪኾም ማለት እዩ። ክንደይ መዓልቲ ወሲዱልኩም ንተሰነይ ንምቁጽጻር? ሓንቲ መዓልቲ። ምስ ሰዓት ፋዱስ ገለ ሰዓት 1 ድያ ገለ ተወዲኣ። ዓሊ ግድር እውን ብሓንሳብ እንድየን ክልተ? ዓሊ ግድር ንጽባሒታ እያ። ጽባሒታ። ዓሊ ግድር ንጽባሒታ። ሽዑ፣ እቲ ፍናን ናይ ተጋዳላይ ከመይ ነይሩ? ብዘይ መጠን። ሽዑ ሲ ምኽንያቱ ከምቲ ተተኳሲ እዩ። ኩሉ። መግቢ ስኢኑ ማለት እዩ። ተተኳሲ ረኺቡ። ተተኳሲ ጥራይ ኣይኮነ፣ እንታይ ይዛረብ ኣለኻ? ሽዑ ሕጽኖት ተጀሚሩ። ድብላዕ ድስተ መሊኡ። ድኽደን ክዳውንቲ ማእለያ የብሉን። ኩሉ እዩ በቃ ሙሉእ እዩ ነይሩ እቲ መኻዚኖ። ሕጂ ገሊኦም እንታይ እዮም ዝብሉኻ? እዞም ገለ ሓለፍቲ ክትዕልል ከለኻ፣ ጸላኢ እትኡ ኾሚርዎ ነበረ ኣጽዋርሲ፣ ተሰነይ ከብ ዶብ ምስ ሱዳን ስለ ዝኾነት፣ ብዝኾነ ምስ ሱዳን ዝመጽእ ሽግራት፣ ብኡ ዝመጽእ ነገራት ሲ፣ ከም ውሕስነት ሒዝዎ ነይሩ እዮም ዝብሉ። ሻዕብያ ብጣዕሚ እየ እዚኣ ከሲቦምላ እዮም። ሳላ እየ ማለት ሲ፣ ድሕሪኡ ዝመጽእ ዓወታት ናይ ሰሜናዊ ሳሕል በሎ፣ ናይ ገለ በሎ ገለ፣ ተሰነይሲ መንጠሪት ባይታ እያ ነይራ ንህዝባዊ ግንባር፣ ከምኡ ይስምዓና ንህዝቢ። እወ፣ ብድሕሪኡ ብጣዕሚ። እውን እዚ ምድምሳስ ናይ ውቃው እዝ ብዙሕ እወ። ዝተኻየደ ስርሒታት ድሕሪኡ። እወ፣ እወ። ክሳብ መዓስ ኢኻ ሰሪሕካ? ኣበይ? ኣብ ተዋጋኢ ሰራዊት። ክሳብ 94 ነይረ። ማለት ጸኒሕካ። ዋላ እቲ ሓራይ ምስ ሰንኮልኩ ኸማን ኣብኡ እየ ቀጺለ ግን፣ ድሕሪኡ ናብ ማሕበራዊ ጉዳይ ተመዲበ፣ ኣብ ሚኒስትሪ ዕዮ ኮይኑ ዘሎ ማለት እዩ። ሽዑ ካብኡ ምስ መጻኹ ካብ ሰራዊት ካብ ዓሰብ ኢና መጺና። ንሕና ኣስመራ ኣቱ ምስ በልና ብቐጥታ ንዓሰብ ኢና ኸድና። ካብኡ ንዓላ መጺና፣ ካብ ዓሰብ ተቐይርና ማለት እዩ። ካብኡ እቶም ናብ ክፍልታት፣ ናብ ሚኒስትርታት ዝምደብ ናብኡ ተመዲብና። ኣነ ኸዓ ማሕበራዊ ጉዳይ በጺሕኒ። ማሕበራዊ ጉዳይ ተመጻኹ ኸዓ ኣውራጃ ሳሕል ክትከይድ ኢኻ ኢሎምኒ። ባ፣ ካብ ዓሰብ መጺኻ ንሳሕልሲ፣ እሞ ኸዓ ምስ ሽዑ ሕክምና ገለ ድመላለሶ ነበረ መቸም ቁሩብ ዕጢጢ ኢለ ሓቂ ሓይሽ። ዳሕራይ ተሰነይ እዚ መሽሙ ተመዲብና እዚ መንደፈራ። ኣብኡ ሓደ ዓመት ኸውን ሰሪሐ፣ ካብኡ ኸዓ ተጸልጺልካ ተባሂለ። ተጣይስካ? ኣይተጣየስኩን፣ እንዳ ስንኩላን ከይደ። እንዳ ስንኩላን። እዋ። እንታይ ማህረምትኻ? ማህረምተይ ደኣኒ፣ ማህረምተይ እዚ እታ ከባድ ማህረምቲ እንድያ፣ ናይ መን ሽሙ? ኣብ ሮራ መንሳዕ እየ ተሃሪመ፣ 88 ዕለት 27 ወርሒ 7 88 ማለት እዩ። ኣብኡ እየ ተሃሪመ፣ ጋስፐር ዝበሃል ብረት ሃሪምኒ። ኣብ መሰንገለይ ስለ ዝተሃረምኩ፣ እታ ቡምባ ብምልእታ ኣብ መሰንገለይ ስለ ዝሃረመት፣ ዳርጋ ኣብ ነፍሰይ ተፈጂራ ማለት እዩ። ሕጂ ኣብ ኣርባዕተ ተመቒላ። እተን ክልተ ሽዑ ኣውፂኦምለይ ኣብ ዓራርብ፣ ኣብ ሄካኖን ናይ መጥባሕቲ ናይ ከብዲ ገይረ፣ ኣብ ዓራርብ ከኣ ናይ ኣፍ ልቢ ገይረ፣ ክልተ ሓፂን ኣልዮምለይ ማለት እዩ። ካልእ ሓፂን ከም ዘለኒ ድሕሪ ናፅነት እየ ፈሊጠ። ኣብ ቃንዛ ገብረለይ ነይሩ። ኣብ ኢናኤል ምስ ተረኣኹ፣ እዚ ኣለካ ምስ በሉኒ መሊሰ ሰንቢደ። ዋ፣ እዚ ኸበየ እንዳኣተው ኢላ እዩ ኢለ ተረኣኻ። ክሳብ 96 ብዙሕ ይሳቐ ነይረ። 96 እውን ካልኣይ ግዜ መጥባሕቲ ገይረ ኣብዚ መካነ ህይወት ኣብዚ ኦሮታ። ብድሕሪኡ ደሓን ክሳብ ሕጂ ደሓን ጽቡቕ ኣለኹ ማለት እዩ። እምበር እቲ ንኣሽቱ ንኣሽቱ ደኣ ኣለና፣ ግን ናይ ንኣሽቱ ሲ ንእሽተይ ተሃሪመ ኢልካ ኣብ ሜዳ ምኻድ ኣይነበረን። እንታይ መሲልካ? ሓንቲ ዕላል ነይራ ናይ ሜዳ። ሓደ ሲ ንእሽተይ ተሃሪሙስ ንድሕሪት ከይዱ። ሕጂ እቲ ሓኪም እንታይ ኢልዎ? ዋ፣ ኣታ እንታይ እዚኣ ኢልዎ? ዋ፣ እታ ዶክተር እዚኣ ዳ ቁስሊ፣ ቁስሊ ምዃና ዳ ሪኣ እንደ ዘለኹ እንታይ ነዚኣ ሒዝካ ትመጽእ ኢልዎ። ዋ፣ ኣበይ ደኣ ክገድፋ ኢልዎ። ሕጂ ክሕከም ይመጽእ እዩ። እወ፣ ማለት ኣበይ ደኣ ክገድፋ ኢልዎ። እታ ቁስሊ ኣበይ ደኣ እሞ ክገድፋ? ጭርቃን እያ። ሕጂ እወ። ናይ ገሊኡ ሰብ እንድሕሪ ንእሽተይ ተተንኪፍካ እንድሕሪ ኬድካሲ፣ ዋ፣ ዳ ናይ ኩሳ ከይትኸውን ኣብ መገዲ ከይትሓውየልካ ገለ ኢኻ ትብል። ሕጂ ነይሩ ማለት ሲ ተደጋጋሚ ትህረመሉ ኣሎ። ንእሽተይ ተተንኪፍካ ካብኡ ከለኻ ትሕከመሉ ኣሎ። እምበር ከምኡታት ኣጋጥመና እዩ ማለት። ተሳቕየካ ዶ እዛ ማህረምቲ? ሕጂ ደሓን ኣለኹ። ክሳብ 96 ግን ከም ዝብለካ መዓት ጸገማት ነይርኒ። ክሳብ ድሕሪ መጥባሕቲ ጌርካ ኣውፂኻየን? ኖ፣ ካልእ፣ እቲ ሓፂን ኣብ ዘለዎ ክኸውን እየ ተባሂለ። እቲ ክሳይ ግን፣ እቲ ስብርባር ናይ ዓፅሚ ነይሩ ድሳቕየኒ ግን ንሱ ኣልዮምለይ ማለት እዩ። ሕጂ እንከላይ እቲ ዓፅሚ ስለ ዝተሰብረ፣ ኣብኡ ፋሕ ምስ በለስ ንኹሉ እያ ለኻኺማትለይ። ሕጂ ነተን ዓፅሚ የሳቕየን ነይረን፣ ንዐን ኣልዮምለይ ማለት እዩ። ሕጂ ጽቡቕ ኣለኹ። ከምኡ ኢልካ ኢኻ ትቕጽል ነርካ ኣብ ተዋጋኢ ሰራዊት? እወ፣ ክሳብ መወዳእታ ነይረ። በታ ማህረምቲ ክንደይ እዋን ኣብ ሕክምና ጸኒሕካ? ከይተገለበጥኩ 7 ወርሒ ደቂሰ፣ ብኸምዚኣ ብሕቖይ። ሕጂ እንታይ ይገደካ መሲልካ? ሽታ ኣሎ ናይቲ ቁስሊ፣ እቲ ኮበርታ ቅልዕ መሰበልካስ በዚ ትፈስስ ኣሎ። እቲ መግሊ፣ እቲ ገለ ገለ ኣብ መዓልቲ ክልተ ግዜ ኢኻ ትሕከም። ሕጂ ክፍት ከተበሎ ከለኻ ሽታ ኣሎ። እንደገና ናይቲ ቁስሊ ዓራት ዝበሃል ኣሎ፣ እዚ ናይ ጭራ ማዕኮርካ ናብዚ ናይ ክሳድካ እንድወፅእ። ሕጂ እቲ ረሃፅ ምስ ኣተወ ካብቲ ቁስሊ ገለ፣ ዋ፣ ሕማቕ እዩ ብጣዕሚ። ከቢድ እዩ ትንቀሳቐስ ነይሩ። ነርካ ዲኻ? ኣይንቀሳቐስን እየ። ትንቀሳቐስን እያ። 7 ወርሒ ከይትንቀሳቐስካ? ድሓራይ ነታ ደቂሰላ ነበርኩ፣ ኩለላ ክብሉኒ ጀሚሮም። ቁርብ ዓራት እንዳሓዝኩ ገለ ገለ። ድሓር ግን ቀልጢፈ ለውጢ ምፅየ። ብዘይ መጠን ቅልጡፍ በቃ። ክሓውን መግቢ ብዘይ መጠን ክበልዕን ከምዚ ሓንቲ ኮይኑ በቃ። ጽቡቕ፣ ክሳይ ከም ቀልጢፈ ንእሽተይ ስለ ዝነበርካስ ሓዊልካ። ኣይ፣ ወቲ ዕድመ ሓጊዝና ኸውን እምበር፣ ሒዛ ከመይ ጌርካ ትስእ? ሕጂ እሞ ብደለኻዮ ምኻድ እዩ። ወደባይ፣ ካብ ንእሽተኻ ኣትሒዝካ ኢኻ ኣብቲ ገድሊ ተሰሊፍካ። ብቁንጫል ኢኻ ነጊርካና ዘለኻ፣ ኩሉን ዘርዚርካ ክውዳእ ኣይክእልን እዩ እሞ፣ እንታይ ትናፍቕ ካብ ህይወት ናይ ገድሊ? ካብ ህይወት ናይ ገድሊ፣ ገድሊ እኳ እንታይ ነይሩ መሲልካ? እቲ ኣብኡ ነበረ ሰብ እዩ ጥዑም ነይሩ። እቲ ሕጂ ኣብዚ ሕብረተሰብና እንታይ ኣሎ ማለት፣ ምናልባት ከይንደፍር ኣብ ሃይማኖት ገለ ከይንኣቱ እምበር፣ ብጻይካ ማዕረ ነብስኻ ረኣዮ ድብል ኣሎ። ኣብዚ ናይ ሃይማኖት ጽሑፋት ከምዚ ኣስተምህሮ ክህቡና ከለዉ ማለት እዩ። ኣብ ሜዳ ግን ንብጻይካ ልዕሊ ብጻይካ ነብስኻ ማዕረ ነብስኻ ኣፍቅሮ ትብል ኣላ እታ ወ። ኣብ ሜዳ ግን ልዕሊ እያ ነይራ። ማለት ሲ ኩሎም እዞም ተሰውኡ ተጋደልቲ ክትሪኦም ከለኻ ምእንቲ ብጻዮም ኢሎም ተሰውኡ እዮም ክትሪኦ ከለኻ። ሕጂ ዋላ ብውልቂ ሕጂ ከምኡ ንዝክሮም ሰባት ኣለዉ። ምእንታኻ ኢሎም ከምቲ ልዕለልኩኻ ናይ በዓል መስፍን ኣፈወርቂ ሓንሳብ ተኣለስኻ ገለ ኢሉ እሱ ክስዋእ ኣነ ክተርፍ፣ በዓል ወፅ ገናዕና ከውፁ ክስውኡ፣ እሶም ክስውኡ ንሕና ክንተርፍ ገለሲ። ሕጂ እቲ ኣብኡ ዝነበረ ሰብ፣ ኣብዚ ዓለምሲ ደየለ ዓይነት ስነ ኣእምሮ ዝነበሮ ሰብ እዩ ኣብ ሜዳ። ከምኡ ዓይነት፣ ኢልካዮ ሰብ ከማን ክኣምነካ ኣይክእልን እዩ። ማለትሲ ገሊኡ ሰብ ምስ ዕሽነት ክሓስቦ ክእል እዩ። ኣብዚ ዓለም ሓንሳብ ትውለድ ሓንሳብ ትመውት ኢሎም ክምጉቱኻ ክእሉ እዮም። ኣብ ሰዓትካ ትመውት እምበር እቲ ኣቲካኻ ናይ ሰብ ትመውት እውን ክብለካ ክእል እዩ። ሕጂ እቲ ኣብኡ ዝነበረ ኣተሓሳስባሲ፣ ፈጺምካ መተካእታ የብሉን። እቲ ኣብኡ ዝነበረ ሰብ ብትናፍቖ ጥራይ ዘይኮነስ ክትረኽቦ እውን ኣይትኽእልን ኢኻ። እቲ ከምኡ ዓይነት ክትካእ ዘይክእል ዓይነት ኣተሓሳስባ፣ ብፍላይ እቲ ምስቲ ዕድሚኦም ርኢኻ፣ መብዛሕትኦም እኳ ስውኣትና ሕጂ ዕድሚኦም ተሪኢኻዮም፣ እቲ ዝዓበየ ወዲ 30 ዓመት ገለ ኮይኑ እዩ ዝስምዓካ። ኩሎም መንእሰያት እዮም ነይሮም። ሕጂ ከምኡ ዓይነት ኣተሓሳስባ ኣብቶም መንእሰያት እቲኦም ሲ ሰሪጹስ እንደገና ንመስዋእቲ ክብጀውልካ ንዓኻ ኣትሪፎም ብሞት ክሓልፉልካ ከለዉ ሲ፣ እዚ ኣብ ዝኾነ ዓለም ኣይትረኽቦን ኢኻ። ብጀካ ኣብ ሕጂ ትርኢ እንዲኻ ናይ ጃሃዶ ናይ ገለ ናይ ገለ ኢሎም ምስ ሞትካ ካልእ ዓለም ስለ ትነብር ናብታ ካልእ ዓለም ስስዕ እንድዩ ኢሎም ከእምኑ ክእሉ እዮም። ኣብዚኣ ግን ምሳኻ ከማኻ ፍጡር ወዲ ኣዳም ንስኻ ክትሞተሉ ንሱ ክጸንሕ ግን ብናይ ሎሚ ኣተሓሳስባ ምናልባት በዚ ዘመናዊ ኣተሓሳስባ ዝበሃል ደይእመን ክኸውን ይኽእል እዩ። ኣብ ሜዳ ግን ከምኡ ዝበዝሐ ተጋዳላይ ብከምኡ ዝሓለፈ እዩ። በቃ ኣዋልዶም ኣወዳቶም ኩሎም ብዙሕ ኣነ ናይ ነፍሲ ወከፍ ሕጂ ክዕለካ ጸናሕኩ ሲ ኣተን ግንባራት ብጀካ ሰሜናዊ ምብራቕ ሳሕልን ደቀ ምሓረን ኣነ ዘይጠዓምኮን ግንባራት የለዋን። ናቕፋ፣ ሓልሓል፣ ራመንሳዕ ድዩ፣ እዚ ዓድሮሶ ድዩ፣ ግንባር ጊንዳዕ ድዩ፣ ገለ ድዩ ገለ፣ ኩለን ተን ዝበጻሕናየን ግንባራት ኣብኡ ዝኸፈልናዮም ሰማእታት ናይ ነፍሲ ወከፎም ነናቶም ታሪኽ ኣለዎም። ግን እዚ ከምዚ ነይሩ ኢልካ ናይ ነፍሲ ወከፍ ሰብ ታሪኽ ከተዘንቱ ምናልባት ግዜ ሓጽረካ ኸውን፣ ዓቕሚ እውን ሓጽረካ ኸውን። እቲ ህይወት እቲ ግን ብምንም ተኣምር ክርከብ ዘይከኣል፣ ተመኒኻ እውን እቲ ተሓሳስባቲ ከተምጽኦ ዘይከኣል ዓይነት ኮይኑ እዩ ዝስምዓኒ። ሕጂ እዚስ ናፍቖ ጥራይ ዘይኮነስ ክትረኽቦ እውን ኣይትኽእልን ኢኻ። ዝበልካዮ ዓባይ ነጥቢ ኣላ ሓንቲ፣ በጃ ብጻይካ ምሕላፍ እወ። ኣብ ገድሊ ነይሩ። ንዕኡ እውን ዘተባብዓካ ወይ ሞቲቬት ዝገብረካ ጽድቂ ስለ ዘሎ ኣብ ዳሕራይ ህይወት ዝብል ጎስጓስ ስለ ዝነበረ ኣይኮነን። ኣብቲ ናይ ጂሃድ ከም ዝትብሎ ዘለኻ ዝበለጸ ህይወት ኣሎ ዳሕራይ ዝብል ጎስጓስ እዮም ዝገብሩሎም። እወ። እዚ ግን ኣኺላትካ እያ። ሸዓሲ ንሃገር እወ። በጃ ትሓልፍ ከም ዘለኻ ጥራሕ ኢኻ። ብድሕሪኡ ትረኽቦ ሞሳ ወይ ካልኣይ ህይወት ኢሉ እውን ዝነገረካ የለን፣ ዝተጎስጎሰሉ እውን ኣይኮነን። ስለዚ እቲ ፍሉይነቱ ከም ዝበልካዮ እዩ። ብዘይካ እዚ ካልእ እንታይ ትናፍቕ? ዜርካ ዜርካ እንታይ ድዩ መሲልካ? ሰብ ኣብዚ ዓለም ሕጂ ሓደ ግዜ ሓደ ጋሻ መጺኡስ ኣብ ኢንተር ድቅስ ነይሩ። ኣነ ከዓ ሽዑ ገዛ ኣይነበረንን። ኣብ ሓንሳእ እንዳ ስድራ ይድቅስ፣ ሓንሳእ ገለ ድቅስ ገለ። ሕጂ እንታይ ይብሎ ነይረስ፣ ዋ፣ ክንደይ ትኸፍል ኢለዮስ፣ 100 ዶላር ኢልኒ ናይቲ ንሓንቲ ለይቲ። ንሓንቲ ለይቲ እዎ። ሕጂ ኣነ ከዓ ኮይነ ንዕኡ ተለኣኻይ ኮይነ ኣውቲስታ ኮይነ ገለስ ኸይድ ነይረ ማለት እዩ። እምቧ፣ ከመይ ማለት? ሕጂስ ኣብዚ ጽቡቕ ድቃስ ወሲድካ ማለት ድዩ ገለ ብሎስ፣ ክላ በይንኻ እሞ እንታይ ድቃስ ክወስደካ? እሞ እታ 100 ዶላርስ ንቤተሰብካ ድዩ ትባ? ንስኻ ዋላ ኮርኳሕ ድዩ ድቅስ ገለ ኢለዮስ፣ ኣነ መዓስ ኮይነ ዝኸፍሎ? እታ ካምፓኒ እያ ትኸፍሎ። ከም ብልጫ ግን እታ ካምፓኒ ሕጂ እሱ ጽቡቕ ደቂሱ ክሓድር ገለ ኢሎም እዮም እንታይ ሽሙ ዝገብርዎ ዘለዉ። ሕጂ ሰባት ሲ ኣብ ጽቡቕ ገዛ ሃሊኻ፣ ኣብ ጽቡቕ መንበሪ ሃሊኻ፣ ኣብ ገለ ገለ ልክዕ ነቲ ፋሚሊ ገለ የድልዮ ይኸውን። ብናይ ውልቅኻ ክትሓስቦ ከለኻ ግን እታ ለይቲ ሓንቲ ለይቲ እያ። ኣብ ጽቡቕ ገዛ ኣቲኻ እውን ድቃስ ዘይክወስደካ ክእል እዩ። ተረዲኻኒ? ሕጂ እቲ ህይወት ዋላ ከርፋሕ ናብራ እዩ እምበር እቲ ምቾት ናይ ስነ ሓሳብ ስምምዕ ናይ ኣተሓሳስባ ክስታይ ግን ነይሩ እዩ። እቲ ማለት ሲ ሓደ ክሓልፈልካ እዩ ክብለካ ከሎስ ንስኻ እውን ክሓልፈልካ እዩ ክትብሎ ኣለካ። ሕጂ ኣብዚ ድብገስ እቲ መቐረት ናይቲ ህይወት እምበር ሓደ ክሓልፈልካ እንዳበለካ ከሎ ንስኻ ከዓ ኣብ መንኮብ ደይብካ እንድሕር ክትስቀል ትሓስብ ኣለኻ እሞ ህይወት ኣይኮነን። ዋላ 100 ግዜ ምቾት ሃሉ፣ ዋላ 100 ግዜ ሃብታም ኩን፣ ዋላ 100 ግዜ ገንዘብ ሃለኻ፣ እዚ ፈጺምካ ክዛመድ ዘይክእል ነገር እዩ። ሕጂ እቲ ህይወት ብምንም ተኣምር ክመጽእ ኣይክእልን እዩ። እሱ ስሕበኒ ማለት እዩ። ምስዚ ክትብሎ ዝጸናሕካ እወ። ኣብ ገድሊ ከም ሽሙ ገደል እዩ። ገደል እዩ፣ እወ። ጥሜት ኣሎ ብዓቢኡ። እወ። ዕርቃን ኣሎ፣ ድኻም ኣሎ፣ ዕረፍቲ ዘይብሉ ስራሕ እውን ኣሎ። ድፋዕ ዲኻ ክትኩዕት፣ ክትሕሉ ዲኻ፣ ካብኣ ድኸፈእትካ ኣብታ ውግእ ምስ ኣተኻ ኸዓ ክትስንክል ዲኻ፣ ክትስዋእ ዲኻ፣ እዚታት ዘለዎ እዩ። ምረት ኣለዎ። ተጋዳላይ ግን ነዚ ናብ ረብሕኡ ውዒልዎ ናብ ምቁር ነገር ቀይርዎ ተናፋቂ ከም ዝኾነ ከዓ ከምዚ ክትጠቕሰልና ዝጸናሕካ እወ። እዩ እሞ፣ እቲ ከምኡ ኢልካ ኣተሓሳስባ ምእታው ከመይ ተድንቆ? እዚኣ ናይ ብሓቂ ኣነ ንመን እድንቕ መሲልካ? ሕጂ ልክዕ ሕጂ ንሕናስ ዕድሜና ላዕሊ ከይዱ ኣሎ ማለት እዩ። ኣሪግና ናብ ሽምግልና ገጽና ንኸይድ ኣለና ኖ። ሽዑ መንእሰያት ዝነበሩ ሲ እቲ ኣተሓሳስባ እዚ ከመይ ገይሮም ከም ዝሰርጽ ገይሮሞ እሳ ትገርመኒ እያ። ማለት ሲ ነይሮን እንድየን ካልኦት ውድባት እኳ ቅድሚኦም ነይረን እየን። ተጋድሎ ሓርነት ነይሮም፣ ቅድሚኣ ሓራካ ነይሮም፣ ገለ ገለ ነይሮም። ብታሪኽ ብዙሓት ትመጽእ ትኽእል ኢኻ። እዛ ኣብ ሜዳ ድመጸት፣ ብፍላይ ኣብ ኣተሓሕዛ ናይ ህዝባዊ ግንባር ዝነበረት ኣካይዳ ድመጸት ስነ ሓሳብ ግን፣ ማለት ስኢልካ ዝመጸት ኣይኮነትን። ብዙሕ ተሰሪሕላ፣ ብዙሕ ተወፍዮምላ እዮም እየ ድብል ኣነ። እቶም መስረትቲ ናይቲ ውድብ ዝነበሩ፣ ምናልባት ልክዕ ብኡ ዶ ቀጺሉ በቲ ዝነበርናዮ ድሕሪ ናጽነት፣ ነናቱ ታሪክ ክህልዎ ይኽእል እዩ። ግን እቲ ኣብ ሜዳ ዝነበረ ህይወት ግን ዋላ ነቲ ዝመረረ ነገር ናብ ምቁር ኢኻ ትቕይር። ሕጂ ክዕለካ እንዶ፣ እዚ ባሕሪ ነጋሽ ጸላኢ ምስ ጠሓሓሰና እቲ ግንባር መሰፍረሶ ተዓንቶ እዩ ድዕለካ ነበርኩ። እዚ ሃይለ መዘንግዕ ዝበሃል ካብ ታባ 10ስ ንሸነኽ ነስማጥ ገጽካ ክትወርድ ከለኻ ንየማን ዘሎ ሸለው ዝበለ ጸድፊ ሰፈር ህበይ ድመስል። ሕጂ ኣነ ሽዑ ጥራሕ እግረይ ንዑ ወሪደ እየ። ጫማ ዕርቃን ነይርና። ሕጂ ሃይለ መዘንጋዕ ድበሃል እንድዩ፣ እንዳወረድና ከለናስ ታባ 10 ከዓ ታንኪ ደይባ ናይ ጽላእስ ትሃርመና ጀሚራ። ሕጂ እንታይ ይብል? ኣዝዩ መሪር እዩ ነይሩ እቲ ኩነታትና። ግን እንታይ ይብል? እታ ናይ ወዲ ትኹል ደርፍስ እደርፋ። ክጎብጡና ንሂሮም መጺኦም፣ ብርኮም ሰቢርና ምሽ ትብላላ? ክጎብጡና ንሂሮም መጺኦም፣ ንሕና ተኣሊና ኣሎም እብለካ። ሕጂ ዋላ እቲ ዝጸንከረ እዋንሲ ከመይ ኢለ ሰሓቕ እፈጥር እንዳበሉ ዝኸዱ ዝነበሩ ተጋደልቲ እዮም ተፈጢሮም ነይሮም ማለት እየ። ሕጂ ቀሊል ኣይኮነን እቲ ኣብኡ ዝማዕበለ ባህሊ። ሕጂ ዝኾነ ሰብ ነጊርካዮ ክኣምነካ ኣይክእልን ይኸውን። ክላስ፣ ማለት ናብኡ ተመሊስካ ክትዝክሮ ከለኻ ግን ትግረም ኢኻ። ወደባይ፣ እስከ ሓደ ሓደ ኣነ ዝርስዖ ነገራት ክህሉ ይኽእል እዩ። ብፍላይ ንስኻ ግን ትዝክሮ ክጥቀስ ዘለዎ ትብሎ። እቲ ናይ ሜዳ ብድሕሪኡ ካልእ ዕላል ክንኣቱ ኢና። ናይ ሜዳ እሞ ከምቲ ዝብለካ እንዲ ሓደ እቲ ዝበዝሐ ፍጻሜታት ናይ ህይወትና ኣብኡ እንዲ ተወዲኡ፣ ሓደ እቲ ዕድመ ንባዕሉ እቲ ብዙሕ ነገር ክትዝክረሉ ትኽእል፣ ኣብ ብዙሕ ንጥፈታት ትዋሳኣሉ ትኽእል ዕድመ እዩ ነይሩ። እቲ ዝበዝሐ ዝመረረ ህይወት፣ ዝመቀረ ፍቕሪ ዘሕለፍናሉ ኸዓ ገድሊ እዩ። ሕጂ ንሱ ማለት ነፍሲ ወከፍ ፍጻሜ ክዝክሮ በጋጣሚታት እዩ ዝዝከር። ምኽንያቱ ኣብዚ ናይ ኣሃታት ናይ ክፍለ ሰራዊት ንገብሮ ዓመት ዓመት በዓል ኣሎ። እቶም ሰባት እቶም ግሩቦ ገለ ምስ ተራኸብካ ኣብኡ ድመጽእ ዕላላት ኣብኡ ዝዝክሮ ነገራት ማልያ የብሉን። ሕጂ ኣብ ከምዚ ኣጋጣሚ ግን ዋ መሊሱ ከማን ጠፍኣካ። ምኽንያቱ ክትዝክሮ ኢልካ እንዳሓሰብካስ ነቲ ፍጻሜ ዘዘኻኽረካ ገለ ነገር ክርከብ ኣለዎ እምበር፣ ሕጂ ፍሉይ ነገር ዝዝክሮ ገለስ ሓቲት እዚኣ ከምዚኣ ገለ ኢልካ ነርካ ተትኸውን ቁሩብ ምዘከርኩ ግን። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ሜዳ ብዕሸልካ በጃ ህዝቢ ኮይንካ መሬት ቃልሲ መንእሰይ ሓድሽ ወለዶ መንእሰይ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ሜዳ ብዕሸልካ በጃ ዝኸበርኩምን ዝኸበርክንን ተኸታተልትና፣ ሳልሳይ ክፋል ምስ ተጋዳላይ ተኸስተ ወደባይ ዘካየድናዮ ተዘክሮ ቃልሱ ኣብ ምምጻእ ናጽነት ዘተኮረ ትሕዝቶ ኣብዚ ፈጺምናዮ ኣለና። ኣብ ዝመጽእ ግዜ ራብዓይ ክፋሉ ክህልወና እዩ። ሰላም ወሰናይ ንኹላትና ኤርትራውያን በብዘለናዮ። ዓወት ንሓፋሽ። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ሜዳ ብዕሸልካ በጃ ህዝቢ ኮይንካ መሬት ቃልሲ መንእሰይ ሓድሽ ወለዶ መንእሰይ ኤሪትራዊ መንእሰይ ዘይርሳዕ ኣራቢዕ ሸልካ ወየ።